ሰላም ክቡራት ተኸታተልቲ፣ ናብ ቻነልና እንኳዕ ብደሓን መጻኹም። ሎሚ ሒዘልኩም ዝመጻኹ ፊልም ካብተን ልብኻ ሰሪቐን ክሳብ መወዳእታ ብሃንቀውታ ዘጽንሓኻ ፍሉያት ፊልምታት ሓንቲ እያ። ሓደ ድኻ ገፋፍ ዓሳ ኣብ መርበቡ ኣብ ክንዲ ዓሳ ሓንቲ ጓል ኣንስተይቲ እንተረኺቡ እንታይ ክገብር ይኽእል? እዛ ጓልከ ካበይ መጺኣ? እዚ ፊልም ምስጢር፣ ፍቕሪ፣ ከምኡ እውን ዘስካሕክሕ ሓቂ ዝተሓዋወሰሉ ድንቂ ዛንታ እዩ። ታሪኽና ኣብቲ ዛሕልን ንፋስን ዝበዝሖ ገማግም ባሕሪ ኣየርላንድ ይጅምር። ሲራኩስ ዝተባህለ ገፋፍ ዓሳ ንተኸታታሊ መዓልቲ ናብ ባሕሪ እናወረደ ዝኾነ ዓሳ ከይረኸበ ብባዶ ኢዱ ይምለስ ነበረ። ሎሚ ግን ነገራት ዝተፈለዩ እዮም። መርበቡ ናብ ጀልብኡ ክስሕብ ከሎ ካብቲ ንቡር ንላዕሊ ኣዝዩ ከበዶ። "ዓብዪ ርካብ ረኺበ" ኢሉ ብምሕሳብ ብምሉእ ሓይሉን ብፍጥነትን ነቲ መርበብ ናብ ላዕሊ ገጹ ይስሕቦ። ምስ ኣውጽኦ ግን ኣዒንቱ ክኣምን ኣይከኣለን። ኣብ ውሽጢ እቲ መርበብ ዓሳ ኣይነበረን። ኣብ ክንድኡስ ኣብ መንጎ እቲ ፈትሊ ተተሓሒዛ ትንፋሳ ክትስሕብ እትቃለስ ዝነበረት ፍርቂ ዝሞተት ጓል ኣንስተይቲ ጸንሐቶ። ሲራኩስ ብስንባደ ነቲ መርበብ ቀዲዱ ኣብ ልዕሊ እታ ጀልብኡ ኣውዲቑ ናይ ህጹጽ እዋን ሓገዝ ይገብረላ። ደጋጊሙ ኣፍ ንኣፍ ትንፋስ ምስ ሃባ ኣብ መወዳእታ ብሰዓል ተበራበረት። ኣዝያ ፈሪሓን ተደናጊራን ነበረት። ሲራኩስ ንሕክምና ናብ ከተማ ክወስዳ ምስ ፈተነ ግን ብሓይሊ ትኽልክሎ። "ሰባት ርዕድ እየ፣ በጃኻ ናብ ዝኾነ ቦታ ኣይትውሰደኒ" ብምባል ብብኽያት ትልምኖ። "ሕብኣኒ" ኢላ ድማ ቃል ክኣትወላ ትሓቶ። እዚ ሕቶ እዚ ንሓደ ተራ ገፋፍ ዓሳ ኣዝዩ ዘገርምን ዘስግእን እኳ እንተነበረ፣ ብኩነታት ስለ ዝደንገጸ ግን ይሰማማዕ። ብቐጥታ ድማ ናብቲ ካብ ከተማ ርሕቕ ኢሉ ዝርከብ ዝኾነ ሰብ ዘይከዶን ዘይፈልጦን ናይ ኣዲኡ ኣረጊት ደሴታዊ ገዛ ወሲዱ ይሕብኣ። ዝብላዕ ምግቢ ክትሕድስ ሂብዋ ድማ ናብ ከተማ ይምለስ። ሲራኩስ ናብ ከተማ ዝተመልሰሉ ምኽንያት ንጓሉ ኣኒ ካብ ትምህርቲ ንምውሳድ እዩ። ኣኒ ብሞተር ኣብ ዝንቀሳቐስ ዊልቸር እትጥቀም ኮይና፣ ንነዊሕ ግዜ ብከቢድ ሕማም ኩሊት ትሳቐ ነበረት። ክልቲኡ ኩሊታ ሙሉእ ብሙሉእ ስለ ዝዓነወ፣ ኩሊት ዝልግሰላ ሰብ ክሳብ እትረክብ ኩሉ ግዜ ብዳያሊሲስ እናተሓጸበት እያ ብህይወት ትጸንሕ ዘላ። ግናኸ ኣኒ እዚ ኩሉ ስቓይ እናሃለዋ ኣዝያ በሊሕ፣ ተመራማሪትን ንኹነታት ብዓቢ ትብዓት ዝተቐበለቶን ንእሽቶ ጀግና እያ። ኣብ ሓደ ካብቲ ኣዝዩ ዘሰልኪ ናይ ዳያሊስ ክፍለ ግዜ፣ ኣኒ ነቦኣ "ዛንታ ኣዕልለኒ" ትብሎ። ሲራኩስ ድማ ነቲ ኣብታ መዓልቲ ዘጋጠሞ ዘገርም ሓቂ ከም ሓደ ናይ ቆልዑ ጽውጽዋይ ገይሩ ከዘንትወላ ይጅምር። ሓደ ንነዊሕ መዓልትታት ዝኾነ ርካብ ዘይረኸበ ድኻ ገፋፍ ዓሳ መርበቡ ምስ ሰሓበ፣ ሓንቲ ኣዝያ ጽብቕቲ ጓል ካብ ውሽጢ ባሕሪ ወጺኣ። ገና ዘረብኡ ከይወደአ፣ ኣኒ ብሃንደበት ተቋርጾ እሞ፣ "እታ ጓል ሴልኪ ድያ ነይራ?" ክትብል ትሓቶ። ሲራኩስ ትርጉም ናይዚ ቃል ፈጺሙ ኣይፈልጦን። ኣኒ ብምትሕጓስ ተረድኦ። ሴልኪ ማለት ምስ ደቂ ሰባት ዝነብር ግን ከኣ ሰብ ዘይኮነ ፍጡር ባሕሪ እዩ። ኣዝዩ ሓይሊ ዘለዎ ደርፊ ትደርፍ፣ ከምኡ እውን ቆርበት ናይ ማሕተም ትሕዝ እሞ፣ ነቲ ቆርበት ኣብ መሬት እንተቐቢራቶ፣ ባሕሪ ቅድሚ ምጽዋዓ ን7 ዓመታት ኣብ መሬት ክትነብር ትኽእል እያ ትብሎ። ሲራኩስ ብስቕታ ይሰምዕ፣ ምኽንያቱ እታ ኣብ ገዛ ሓቢእዋ ዘሎ ጓል መን ምዃና ገና ኣይፈለጠን። ንጽባሒቱ ንግሆ ሲራኩስ ናብ ስራሕ ክወጽእ ኢሉ ናብቲ ሓቢእዋ ዘሎ ገዛ ምስ ከደ፣ ካብ ውሽጢ ሓደ ኣዝዩ ቆንጆ ዝኾነ ደርፊ ክትደርፍ ይሰምዕ። እቲ ድምጻ ልክዕ ከምቲ ጓሉ ኣኒ ዝነገረቶ ናይ ሴልኪ ፍጡር ኮይኑ ይስምዖ። እታ ጓል ምስኡ ንባሕሪ ክትወጽእ ትልምኖ። ንሱ ግን እታ ጀልባ ንእሽተይ እያ፣ ሰባት ድማ ክርእዩኺ እዮም ኢሉ ይነጽጋ። ምስ ኣጥበቐትሉ ግን ተሰማሚዑ ይወስዳ። ኣብ ልዕሊ ባሕሪ ምስ ወጹ ስማ መን ከም ዝኾነ ይሓታ። ንሳ ድማ ብዛዕባ ሕሉፍ ታሪኻ ብዙሕ ከም ዘይትዝክር ብምግላጽ፣ "ኦንዲን ኢልካ ክትጽውዓኒ ትኽእል ኢኻ" ትብሎ። ትርጉሙ ድማ ብቋንቋ ፈረንሳይ ጓል ማይ ማለት እዩ። ኣብታ መዓልቲ እቲኣ ሲራኩስ ነቲ መፈንጥራ ሎብስተር ምስ ደርበየ፣ ኦንዲን እቲ ምቁር ደርፋ ትጅምር። እቲ ዘገርም ተኣምር ድማ ሽዑ ይጅምር። ነፍሲ ወከፍ ናይ ሲራኩስ መፈንጥራ ክሳብ ኣፉ ብዓሳን ሎብስተርን መሊኡ ይወጽእ። ሲራኩስ ኣዒንቱ ክኣምን ኣይከኣለን። "ንዓይ ናይ ዕድል መኽፈቲተይ ኢኺ" ብምባል ድማ ንመዓልታዊ ምስኡ ክትወጽእን ክኸፍላን ይልምና። ሲራኩስ ነዚ ዕዉት ርካብ ምስ ወደአ፣ ንጓሉ ኣኒ ካብ ትምህርቲ ይወስዳ እሞ ነዚ ዛንታ ይቕጽለላ። እቲ ገፋፊ ዓሳ ነታ ጓል ናብ ጀልብኡ ምስ ወሰዳ፣ ደርፊ ክትደርፍ ከላ መርበቡ ብዓሳ ይምላእ ነበረ ይብላ። ኣኒ ግን ኣቦኣ ዛንታ ይፈጥር ከም ዘየለ፣ ሓቂ ይዛረብ ከም ዘሎ ኣርዚና ትጠራጠር። ኣኒ ደድሕሪ ኣቦኣ ብምስዓብ ድማ፣ ኣቦኣ ሓንቲ ብሓቂ ዝኾነት ጓል ሓቢኡ ከም ዘሎን ክዳውንቲ ይዕድገላ ከም ዘሎን ብዓይና ትርኢ። እታ ጓል ድማ እታ ኣብ ዛንታ ዝሰምዐታ ፍጥርቲ ባሕሪ ሴልኪ ምዃና ብምሉእ ልባ ትኣምን። ኣኒ ንኦንዲን ምስ ረኸበታ ብተኸታታሊ ሕቶታት ተዋጥራ። "ንስኺ ሴልኪ ዲኺ? በቲ ደርፍኺ ሰባት ክተሕዊ ትኽእሊ ዲኺ? እቲ ቆርበትከ ኣበይ ኣሎ?" ትብላ። ኦንዲን ግን ነዚ ንምምላስ ስቕታ ትመርጽ። ኣብዚ ግዜ እዚ ኣብታ ንእሽቶ ከተማ ሓደ ዘይፍለጥ ሓድሽ ጋሻ ሰብኣይ ብሕቡእ ብዛዕባ ሓንቲ ጓል እናተወከሰ ይዞር ነበረ። ሲራኩስ ድማ ብወገኑ ናብ ቤተ ክርስቲያን ብምኻድ ንኣቦ ወንበር ናይ ሕሉፍ ህይወቱ ሓጢኣት ይናዘዝ። ምስ በዓልቲ ቤቱ ኣደ ኣኒ ኣብ ሓደ ከቢድ ሓሽሽ ተዋሒጦም ከም ዝነበሩ፣ ጓሉ ኣኒ ብኸቢድ ሕማም ምስ ተለኽፈት ግን ካብቲ ጸሊም ናይ ሓሽሽ ህይወት ብምሉእ ብምሉእ ወጺኡ ንጓሉ በይኑ ክኣልያ ከም ዝወሰንን ይናዘዝ። ከምኡ እውን ብዛዕባ እታ ካብ ባሕሪ ዝረኸባ ጓል ኦንዲን ይነግሮ። ከም ሓደ ናይ ጽላሌ ዛንታ ቆጺሩ ዕሽሽ ይብሎ። ሓደ መዓልቲ ፖሊስ ባሕሪ ሲራኩስ ዘይተለምደ ብዙሕ ዓሳ ይሕዝ ስለ ዘሎ ገለ ዘይሕጋዊ ስራሕ ይሰርሕ ከይህሉ ኢሎም ንጃልባኡ ሃንደበት ይፍትሽዋ። ሲራኩስ ንኦንዲን ብቕልጡፍ ይሓብኣ እኳ እንተነበረ፣ እቶም ፖሊስ ግን ኣብቲ መኽዘን ይረኽብዋ። ሲራኩስ ግን ብልሓት ተጠቒሙ ኣብ ጀልባ ሰብ ምውሳን ገበን ድዩ ኢሉ ብምሕታት የህድኣዮም። ድሕሪ እዚ ፍጻመ ሲራኩስ ንኦንዲን "እዛ ከተማ ንእሽቶ እያ፣ ካብ ሕጂ ንደሓር ተሓቢእኺ ክትነብሪ ኣይትኽእልን ኢኺ" ብምባል ከም ሓደ ስድራ ቤት ኮይኖም ሲራኩስ፣ ኦንዲን ከምኡ እውን ኣኒ ብሓባር ናጻ ግዜ ከሕልፉ ይጅምሩ። ሓደ መዓልቲ ኣኒ ኣብ ባሕሪ ሓደ ፕላስቲክ ዝተጠቕለለ ከቢድ ቦርሳ ኣብ ውሽጢ መርበብ ተሓላሊኹ ትረክብ። "እዚ እቲ ቆርበት ናይ ኦንዲን እዩ" ኢላ ብምእማን ኣብ መሬት ናይቲ ገዛ ትቐብሮ። ሓደ ምሸት ድማ ኣኒ ነቲ ሓይሊ ናይ ኦንዲን ንምፍታን ኢላ ብሃንደበት ነፍሳ ናብ ባሕሪ ትድርቢ። ኦንዲን ብኡ ንኡ ዘሊላ ናብ ባሕሪ ብምእታው ካብ ሞት ተድሕና። ሲራኩስ ግን በዚ ፍጻመ ኣዝዩ ይስንብድን ጓሉ ብግቡእ ስለ ዘይሓለወ ብጓሂ ርእሱ ይወቅስን። እቲ ብዛዕባ ኦንዲን ዝሓትት ዝነበረ ሰብኣይ ናብ ገዛ ሲራኩስ ይመጽእ። ኦንዲን ብፍርሃት ተሓቢኣ፣ "እቲ ሰብኣይ ሰብኣየይ እዩ፣ ግን ክሪኦ ኣይደልን እየ" ትብሎ። ኦንዲን ንኣኒ ጥዕና ክትረክብ ትምነየላ። ኣብታ ምሸት እቲኣ ሓደ ዘሕዝን ግን ከዓ ዘገርም ፍጻመ የጋጥም። ኣደ ኣኒ እታ ናይ ሓሽሽ ወልፊ ዘለዋ ነበር ሰበይቲ ሲራኩስ፣ እቲ ሓድሽ ፍቕረኛኣ ኣብ ከቢድ ሓደጋ ሕማም የጋጥማ። እቲ ፍቕረኛኣ ኣብቲ ቦትኡ ብኡ ንብኡ ይሞት። ኣኒ እኳ ኣብታ መኪና እንተነበረት ብፎኪስ መውጋእቲ ትድሕን። ኣብ ሆስፒታል ሓካይም ንሲራኩስ ዘገርም ዜና ይነግርዎ። እቲ ዝሞተ ፍቕረኛ ኣደ ኣኒ ኩሊቱ ንኻሊእ ሰብ ክወሃብ ፍቓደኛ ዝነበረ ሰብ ምዃኑ እዩ። እቲ ዘገርም ድማ እቲ ኩሊት ንኣኒ ብፍጹም ዝሰማማዕ ኮይኑ ይርከብ። ብኡ ንኡ መጥባሕቲ ተገይሩላ ህይወታ ይድሕን። ሲራኩስ ጓሉ ስለ ዝደሓነት ሕጉስ እኳ እንተነበረ፣ በቲ ዕግርግርን ናይቲ ዝሞተ ሰብኣይን ቀብርን ግን ተደሪኹ ናብ ባር ብምኻድ ኣዝዩ ብዙሕ መስተ ይሰቲ። ብስኽራን ተደሪኹ ናብታ ኦንዲን ዝሓበአላ ጀልባ ብምኻድ ናብቲ ሰብኣይ ክተመለሲ ይብላ። ንሳ ግን ሰብኣይ ከም ዘይብላን ከም ዝሓሰበትን ትነግሮ። ሲራኩስ ግን ካብዚ ዘይርድኦ ምስጢራዊ ህይወት ስለ ዝሰልክዮ፣ "ንስኺ ብሓቂ ፍጥርቲ ባሕሪ ሴልኪ ኢኺ" ኢሉ ኣብቲ ጸልማትን ቁርን ዘለዎ ገምገም ባሕሪ በይና ገዲፍዋ ይኸይድ። ኣብ ገዛ ምስ ተመልሰ ጓሉ ኣኒ ቆርበታ ስለ ዝገደፈቶ ክትምለስ እያ ትብሎ። ኣብዚ ግዜ ሲራኩስ ቴሌቪዥን ክርኢ ከሎ ሓደ ናይ ፈረንሳይ ናይ ሙዚቃ ቻነል ይኸፍት። ኣብቲ ስክሪን ሓደ ናይ ሙዚቃ ጉጅለ ልክዕ ነታ ኦንዲን ኩሉ ግዜ ትደርፋ ዝነበረት ደርፊ ክደርፉ ይርኢ። ኣብዚ ግዜ እዚ ሲራኩስ ልቡ ትሽበር። ሓደ ዓቢ ሓቂ ይበርሀሉ። ኦንዲን ዝኾነት ፍጥርቲ ባሕሪ ወይ ሴልኪ ከይኮነትስ፣ እቲ ኩሉ ዝሓዞ ዓሳ ናይ ዕድል ጥራሕ እዩ ነይሩ። እታ ደርፊ ድማ ብሓቂ ናይ ፈረንሳይ ደርፊ እያ። ኦንዲን ሓንቲ ተራ ጓል ኣንስተይቲ ምዃናን ንሱ ድማ ብስኽራን ኣብ ጸልማት ገምገም ባሕሪ ከም ዝገደፋን ይርዳእ። ሲራኩስ ብጉያ ናብቲ ዝገደፋ ቦታ ምስ ከደ፣ ብቑሪ እናተንቀጥቀጠት ይረኽባ። ኣብዚ ግዜ እዚ እቲ ምሉእ ሓቂ ትነግሮ። ኦንዲን ዘይሕጋውያን ኣዘዋወርቲ ሓሽሽ ኣብ ባሕሪ እትሰርሕ ዝነበረት ኮይና፣ ፖሊስ ምስ ጠርጠርዎም፣ ንሳን ካልኣይ ሰብኣይን ናብ ባሕሪ ዘሊሎም፣ እቲ ሰብኣይ ድማ ነቲ ሒዛቶ ዝነበረት ቦርሳ ፈጺማ ከይትድርብዮ ኣዚዝዋ ነይሩ። ግን እቲ ቦርሳ ኣዝዩ እናኸበዳን ናብ ታሕቲ ባሕሪ እናሰሓባን ምስ ከደ፣ ህይወታ ንምድሓን ነቲ ቦርሳ ትድርብዮ። ሽዑ እዩ ድማ መርበብ ሲራኩስ ዝረኸባ። እቲ ኣኒ ቆርበት ሴልኪ እዩ ኢላ ኣብ መሬት ዝቐበረቶ ቦርሳ ብሓቂ ብዙሕ ሚልዮናት ዘውጽእ ሓሽሽ ዝመልአ ቦርሳ እዩ ነይሩ። እቲ ደድሕሪኣ ዝዞር ዝነበረ ጋሻ ሰብኣይ ድማ ሰብኣያ ዘይኮነስ ነቲ ሓሽሽ ዝደሊ ዝነበረ ሓደገኛ ገበነኛ መሻርኽታ እዩ ነይሩ። ሲራኩስን ኦንዲንን ናብ ገዛ ምስ ተመልሱ፣ እቲ ገበነኛ ኣብ ውሽጢ ገዛ ኣትዩ ጸንሖም። ንጓሉ ኣኒ ጅሆ ሒዙ ነቲ ሓሽሽ ኣበይ ከም ዘሎ ክነግርዎም ይደፋፍኦም። ኣኒ ብወገና እቲ ቦርሳ ቆርበት ከም ዘይኮነ ምስ ፈለጠት፣ ንኣቦኣ ሲራኩስን ንምክልኻል ነቲ ቦርሳ ኣብ ጀልብኡ ሓቢኣቶ ከም ዝነበረት ትነግሮም። ኩሎም ናብታ ጀልባ ብምኻድ፣ እቲ ገበነኛ ነቲ ጀልባ ክፍትሽ ኣብ ዘለወሉ ግዜ፣ ኦንዲን ብድሕሪት መጺኣ ብሓይሊ ድፋእ ኣቢላ ናብ ባሕሪ ትድርብዮ። ነቲ ሓሽሽ ዝመልአ ቦርሳ ድማ ባዕላ ኣውጺኣ ንዘለኣለም ናብ ባሕሪ ትድርብዮ። ካብዚ ጸሊም ናይ ገበን ህይወት ንሓዋሩ ትላቐቕ። እታ ፊልም ድማ ብሓደ ባህ ዘብል ትርኢት ትዛዘም። ሲራኩስን ኦንዲንን ኣብቲ ጽቡቕ ገምገም ባሕሪ ኣየርላንድ ብሓባር መርዕኦም ከብዕሉ ከለዉ ይረአ። ኣኒ ድማ ብምሉእ ጥዕናኣ ተመሊሱ፣ ሓዳስ ኩሊታ እናሰርሐት ብታሕጓስ ትስሕቕ ነበረት። እቲ ኣቦኣ ዘዕለላ ጽውጽዋይ ድማ ዋላ እኳ ብተኣምር ዘይኮነስ ብሓቂ ፍቕሪ ኮይኑ ተረኽበ። ኦንዲን ካብ ገበል እትሃድም ዝነበረት ጓል እኳ እንተነበረት፣ ኣብ መርበብ ሲራኩስ ኣትያ ግን ናይ ሓቂ ፍቕርን ስድራ ቤትን ረኺባ። ፍቱዋት ተኸታተልትና፣ እዛ ታሪኽ እንተ ደኣ ፈቲኹምዋ፣ ሰብስክራይብ፣ ላይክ ከምኡ እውን ርእይቶኹም ምግዳፍ ኣይትረስዑ። ኣብ ቀጻሊ ብኻሊእ ፊልሚ ክሳብ ንራኸብ ሰላም ኩኑ።